ምጥቃስ ኣይመኽርን ኣይተሓዛለይ ኪዳንስ። ኣቲ ንሳ ትመስል እልቢሲ ነዚ ክሻ ወዲ ሓድገንበስ። መኣምየ ኣታ መስፍን እንታይ ኢኻ ትዛረብ ዘለኻ? የሕዚምካያ ኢኻ? እዚኣስ ኣይመኽርን ኣይተሓዛለይ ኪዳንስ። ወዲ ተባዕታይ ኣብ ገዝኡ እንተ ደኣ ምስውስው ክብል ርእይዎ መስፍን ብቕንኢ ሕምም ሕምም ክብል እዩ። ጥራይ እዚ ወዲ ተባዕታይ ኣውጽለይ እምበር ባዕለይ ክሰርሓልኪ ኢኻ ክብለኪ እዩ። እንተ ዘይበለኸ? እወ። ኣንቲ ዳርጋ ኣዝማድወ ቤተሰብ ወትትቲ ወይ ኣነ እንታይ እየ ዝገብሩ ወይ ኣነ ወይ ኣነ ወይ ኣነ ወይ ኣነ ወይ ኣነ ወይ ኣነ። እንታይ ርእሱ ከም ዝተሃርመ ዶ ምዕንክሊል ዘብለካ ዘሎ? ወይ ኣነ። እዚኣስ ኣይመኽርን ኣይተሓዛለይ ኪዳንስ። ዋይ ውርደት ዋይ። ኦይ። ኣይ ድሓን እንታይ እሞ ነፍሰ ጾር ኮንክ እምበር ንዓኺ ካሊእ እንዲ ነይሩ። ብትኽ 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 ምባልኪ ነይሩ ንዓኺ። ኣብኡ እንከለኹ ኸኣ ስራሕ ተረኸባለይ ኢለ እኮ እየ ድለያለይ ክብለን ከይደ። እንተፈትዮምኻ ኣይስዕቡኻን እዮም። ኢድካ እዮም ዝጠውዩኻ። ኢድካ ጠውዮም መን ኣቦኺ፣ መን ኣዴኺ፣ መን ሓፍትኺ፣ መን ሰብኣይኪ እንዳበሉ ኣለፋልፍ ይውዕሉኻ። እዚኣስ ኣይመኽርን ኣይተሓዛለይ።